ሰላምን ጥዕናን ምሳኻትኩም ይኹን። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኤሪትሪያን ሚድያ ኔትወርክ መሪጽኩም ትከታተሉና ብምህላውኩም ብስም ኤሪትሪያን ሚድያ ኔትወርክ ነመስግን። ክብረት ይሃበልና። ሎሚ ራብዓይ ክፋል ሕክያ ወዲ ኸረን እዩ ዘሎና። ወዲ ኸረን ኣብ ሰዓቱ ተረኺቡ ኣሎ። ንሎሚ እውን ናብ ስቱድዮ ኤሪትሪያን ሚድያ ኔትወርክ እንኳዕ ብሰላም መጻኻ። እንኳዕ ደሓን ጸናሕኩም ዮናስ ዓርከይ። ጽቡቕ። ኣብ ቆጸራ ዘሎካ ኣጠማምታ ወይ ኣተሓሕዛ ከመይ ይመስል? በዚ እስከ ክንጅምር። ከመይ ኢኻ ኣብ ቆጸራ? ኣብ ቆጸራ ሻርፕ እየ። እስኪ ቀደም ዝነበረካ ይኹን ሕጂ ዘለኻዮ ወይ ካብ ቀደም ዝመጸ ድዩ? ከመይ ኣተሓሕዛኻ? ኖ፣ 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 ኣብ ቆጸራስ ሕጂ ምስ ሰንከልኩ እዩ። ቅድሚ ምስንካለይስ ዛህላይ እየ ነይረ። ዛህላይ እየ። ዛህላይ፣ ማህላይ። ወይ ግደስኒ። ኣይግደስኒ። ኣይግደስኒ። ተደልየ መጸካ፣ ተደልየ ቅጭ መጺኒ። ዓርቢ። ከይነገርካ? እወ፣ ውዑይ እንዴ። ውዑይ እየ ነይረ። ሕጂ እየ ከቕርብ ርግእ ኢለ። ብዙሕ ነው፣ ኣታ ረሲዕናያ ካ ሎሚ እቲ ግዜ። እወ። እቲ ግዜ ረሲዕናያ። ነጋዳይ እንዴ ነይረ፣ ሽዑ ሸቃጣይ እየ ነይረ እኮ። እወ፣ እወ። ሸቃጣይ ከለኹ ኣብታ ድኳን ኢኻ ትቋጸር እኮ። ጽባሕ ሰዓት ክንድዚኣ ኣብ ድኳን እንዳ ገሬ ትብል። እንዳ ገሬ እንተኾይና እታ ድኳን። እወ። ወይ እንዳ ረኣያ እንተኾይና እንዳ ረኣያ ትብል። ቅድሚ ሞባይል ምምጽኡ እዩ። እወ፣ እወ፣ እወ። ኣብኣ ደቀይ መሪሖምኒ ናብኣ ኸይድ። እወ። ኣብኣ ኮፍ ኢለ ጽበ። መብዛሕትኡ ይጽበዮም እየ። ኣቐዲመ መጺአ ጽበ። ኣቐዲመ መጽእ። ኦ፣ መጺእካ ወዲ ኸረን እብሉ ሽዑ። እዚ ምስ ሰንከልካ እዩ። እወ። ከመይ ነይሩ ኢልካ ትግምት እስከ ክንሓስቦ ከለና? ቅድሚ ሞባይል ምትእትታወንሲ ቆጸራታትስ ከመይ ነይሩ? እወ ዮናስ ዓርከይ፣ ኣብዚ ሕጂ ሰዓት ክትርእዮ ከለኻ በቲ ናይ ቀደም እንድዒ ንሱ ሓይሽ ኮይኑ ይስምዓኒ። ኣማራጺ ስለ ዘይነበሮ እንተኾይኑ ንሱ ሓይሽ ኮይኑ ይስምዓኒ። ትርር ይብል ነይሩ። እወ፣ ኣብዚ ናይ ሕጂ ግን ወላ ኣብ ጥቓኻ ዘይበጽሐ እኳ እዩ፣ ኣብ ጥቓኻ በጺሐ ኣለኹ ክብለካ። እሱ ሰምበል እዩ ዘሎ፣ ኔው። ከይነቐለ። ከይነቐለ። ኣሎ ክዳኑ እኳ ኣይቀየረን። ኣብዛ ጥቓኻ ኣለኹ ክብል ተካል ውዕለካ። ዋላ መዓልቲ ቆጸራ ሕጂ ቦታትና እንደርእዮም እንድሕር ናይ መርዓ ቆጸራ ገይሮም እኮ ኣብኣ እያ። ከም ስርዓት ሽማምንቲ እዮም ዝሰዱልካ። ክቕይርዋ እንተኾይኖም። እወ፣ እወ። ክንደይ ሽማምንቲ ሰዲዶም ማለት ዓበይቲ ዓዲ ሰዱልካ ማለት እዩ። ለባማት መጺኦም እንዳ ክስቶስ ከምዚኣ ኣገዳሲ ሽግር ተረኺባ፣ ኣገዳሲ ጸገም ስለ ተረኽበት፣ እታ መርዓ ንኸምዚኣ ተስጎርኩምልናስ ከመይ ይመስለኩም ፍቓድኩም ክንምልእ እዮም ዝብሉ እኮ። ክብሪ ኣለዎ ማለት እየ። ብሓቂ። እወ፣ ካብ ቅድም። እወ፣ ክብሪ ኣለዎ። ኣማራጺ ዋላ ንጸላኦም ክከላኸሉ እኮ ኣብ ሓደ ቦታ እዮም ቆጸራ ዝገብሩ። ብሓንቲ ቆልቋል ውልዕዋ። እወ። እቲ ናይ ቀደም ከምኡ እንድዩ። ኦሪት ዘፍጥረት። ዝገርም እዩ። እወ፣ ብኣ ገይሮም ይብሉ፣ እንታይ ይገብሩኻ። ምስ ቆጸራስ ክቡር እዩ። መግለጺ መንነትካ እዩ ብሓጺሩ። ኣብ ቆጸራኻ እንተመጺእካ፣ እስኻ ክቡር ሰብ ኢኻ። ርብዒ ሰዓት ተደንጊኻ፣ ርብዒ ሰዓት ካብ ሰብ ድሒርካ ኣለኻ። ምስቲ ቴክኖሎጂ የለኻን ማለት እየ። እወ፣ ብሓቂ። ምስ ክብሪ ወረግ የለኻ። ጅብ ሰዓትካ ክሪኢኻኒ፣ ምሽ ልክዕ ኣብ ሰዓተይ ኮፍ ኢለካ። እወ። እወ። ምስክረልካ እየ። እወ። ጽቡቕ። ልክዕ። ጽቡቕ። ኮፍ ኢለ። እቲ መጀመርያ ክንቋጸር ከለና ምናልባት ከም ሰብካ መሲሉኒ ነይሩ። ግን ብሓቂ ወታደር ከኣ እኮ ኣብ ቆጸራ ክርከብ ኣለዎ። ወ! ሻርፕ! ወላ ንእሽተይ ጣዕ ኣቢልካሉ ክትስእ ኣለዎ። እንድሕር ሸውዓተ ጎረበኛ ሃሪምካ ትስእ ተኾይኑ እዚ። ኣኺላ ሃገር ክላ፣ ጠፊኣ ክላ፣ ማለት ክላ፣ እዩ። ክላ፣ ዋ። እወ። ወታደር ክትብሎ ኣይትኽእል። እምበር ሕጂ ኣቆጻጽራ ሰዓት ናይ ወታደር ከይተረፈ እኮ ኣሎ እዩ። እወ፣ ፍሉይ። እወ። ምኽንያቱ እወ። ጠበሽ ክትብል ኣለካ። ናይ ግድን። ዋ። ናይ ግድን። ዘይኮይኑስ ጠበሽ ብዘይምባልካስ ካልእ ጸገም ሳዕቤን ይመጽእ። እወ። ወላ ኣብ ሓለዋ እንደረእዮ ክንደይ ደቂቕ እዩ ዝሕሉ ሓደ ወታደር፣ እወ። ድሕሪኡ ኸ ክንደይ የብርዮ። እወ። እወ። እምበር በጥ ተይሉሲ ተወዲኡ። ተወዲኣ። ድኻም ከይተስዕብ ካብ 2 ሰዓት ኣይትስገር ዝብሉኻ እኮ። ብሓቂ። ድኻም ኣስዒብካ ዓዲ ከይትልክም። ብርግጽ። እሱ። ስለዚ ሻርፕ ክትከውን። እወ። እሞ ንእግረ መንገድና ዘለዓልናዮ እንዲዚ ወዲ ኸረን፣ እወ። ዝሓለፈ ሳልሳይ ክፋል ጌርና ኔርና። እወ። ሳልሳይ ክፋል ዝተኸታተሉ፣ ቅድሚኡ እውን ዝተኸታተሉ ክኾኑ ይኽእሉ፣ ደንጉዮም ዝተኸታተልዎ፣ እንታይ ግብረ መልሲ ክትረክብ ቀኒኻ ለንቅነ? ብጣዕሚ ዮናስ ዓርከይ፣ መብዛሕትኦም ንባዕሎም ስሒቖም ስንዓይ ዘስሓቑኒ ማለት እየ። ጽቡቕ፣ እወ። እዛ ናይ ወዲ ሃይለ ኣላ ሕክያ ዘሐክየኽዋ ብቐዳማይ ሓፍ ኣቢሉ ቅርሲ የሕደግ ዝበልክዎ። እወ። ንሳ ብዙሕ፣ ብዙሕ ካብ ኣሜሪካ፣ ካብ ካናዳ፣ ካብ ኣውስትራልያ፣ ካብ ኩሉ ዓለም በሎ። እወ። እስራኤል። እወ። እዛ ኣፍሪቃ መብዛሕትኡ። ኣፍሪቃ ኣብ ክልተ ሰለስተ እንዲ ዝድወለን ነይሩ ቅድሚ ሕጂ። እወ፣ እወ። ዳርጋ ሸሞንተ ሃገራት ኮና ተደዊሉ። ኤውሮጳ ብኤውሮጳ ብምሉኡ ማለት እየ። ካብ ጫፍ ንጫፍ ማለት እየ። ጀርመን በል ኩሉ ኩሉ። እወ። ዳርጋ ሕጂ ካብ ሽም ኣዝማድና እኳ ሽም እቲ ዓድታት እንዲ በዚሑ ዘሎ። ጂኦግራፊ። ወሱ ለሚደ። ጽቡቕ። እቲ ዓድታት ኩሉ ሰሚዐ ሕጂ። ሲያትል ኢለ እንድሕር ጸኒሐ፣ እወ። ቦስተን እብል፣ ቺካጎ እብል፣ ካሊፎርኒያ፣ ኩሉ እየ ዝወጾ። በቃ። ብኾፍካ። ኤድመንተን ትበሃል ሕጂ ከዓ ፈሊጠ ኣለኹ። ጫፍ እያ ኢሎምኻ ኣብ ካናዳ። ካብ ቶሮንቶ ናይ 2 ሰዓት ብነፋሪት። ፅቡቕ። ኣፅኒዕናያ። ኣብቲ ቅድም ጂኦግራፍ ክምህሩና ከለዉ፣ geography is a field study about the formation of our earth ምሂሮምና ነይሮም። ቅድሚ ምዕዋርና፣ ቅድሚ ምግዳልና እዩ። እወ፣ ሕጂ ተረዲእካ? ንሱ ሕጂ ብተግባር ርእዮ ኣለኹ ማለት እዩ። ብሓቂ፣ ብሓቂ። ቲዮሪ ዝነበረስ ሕጂ ፕራክቲስ። ተግባር መፅዩ። ኣብዚኣ ዝበሉኒ ናይዛ ናይ ወዲ ሃይለ ብጣዕሚ ከም ዘስሓቐቶም። ኣዝዩ ኣብ ሓደ ኢልኒ፣ ኣብ ኣእምሮይ ምስ ሰኣልክዎ እዚ፣ ምሳኻ ከምዚ ኢለ ንላዕሊ ኢልኒ፣ ንላዕሊ። እወ፣ ሓደ ኸ ልክዕ ንወዲ ሃይለ ዝፈልጦ ረኺበ። ልክዕ ምስኡ መቃልስቱ ወዲ ሃይለ ጅግና ከም ምዃኑ ብልቢ እብለካ ኣለኹ። ኣነ ምስኡ ባህዱ ስለ ዘይነበርኩ፣ ኣብ ኣስመራ ስለ ዝፈልጦ፣ ጅግንነቱ እዚ ኢለ ክገልጾ ኣይክእልን። ኣብዞም ናይ መሳሓሊት ውግእ፣ መሳሓሊት ዝክሮ ትኸውን፣ 88 ኣብ ናይ ናደው ካብቶም ብሉጻት ታንከኛታት ምዃኑ፣ ንፉዕ፣ እወ፣ ሓያል ምዃኑ፣ ሃገራዊ ምዃኑ፣ ኣብ ጅግንነቱ ከዓ ፍልይ ዝበለ ከም ምዃኑ፣ ጉብዝንኡስ ብልክዕ ብተግባር ጥቀመሉ ከም ምዃኑ። ካልእ እንታይ መስለካ፣ ኣብ ኣውስትራልያ ነይሩ ብዙሕ ርእይቶ እዩ። ብሓፈሽኡ ግን እንታይ ፀቕጡ መሲልካ ከም ተረድኣኒ፣ እዞም ኣብ ደገ ዘለዉ ህዝብና ብዘይ ቀልዓለም ብለካ ኣለኹ፣ ኣብ ሃገሮም ዘለዎም ኣረኣእያ ፍሉይ እዩ። ብዘይ ቀልዓለም እየ ዝብለካ ኣለኹ። እወ፣ ምኽንያቱ ኤርትራ መን እያ? ኣርባዕተ ድዮም ሓሙሽተ ሓቲቶም እዛ ሕቶ እዚኣ። ኤርትራ ንዓኻስ እንታይ እያ? ከቢድ ሕቶ እዩ። ኣነ ክምልሶ ኣይኮነስ ላይብረሪ ይምልሶን እዩ ዝክነግረካ። ከቢድ። ኤርትራ ብውልቀይ ግን ኣነ ዮናስ ዓርከይ ከምቲ ንዖም ዝመለስኩሎም፣ ኤርትራ ንዓይ ዓይኒ እንድያ። ዓይነይ እያ፣ ብርከይ እያ፣ ነብሰይ እያ፣ ህይወተይ እያ። ኤርትራ ተዘየላ የላን፣ ዘርእይ ከማን የለን እኮ፣ ዘርእኻ የለን፣ ሱር እያ ማለት እዩ ኤርትራ ብሓፈሽኡ ማለት እዩ። ምኽንያቱ ብኸመይ ዝቖመት እያ። ንሕና ሓሙሽተ ህዋሳት ኣለና ኸውን። ሕጂ ካብቲ ህዋሳት ገለ ጉዲለ ህሉ። ንስኻ ሙሉእ ህዋስ ህልወካ ኸውን። ኤርትራ ግን ሻድሸይቲ ህዋስ እያ ናይ ኤርትራዊ። ንኤርትራዊ ሻድሸይቲ ህዋሱ እያ። ምክንያቱ ብደይ እዛ ህዋስ እዚኣ ክነብር ኣይክእልን እዩ። ወላ መይቱ ብዚኣ መፂኡ እኳ እዩ ዝቕበር። ናይ ኤርትራዊ ሓይሊ ፍሉይ እዩ። ፍሉይ እዩ ማለት እዩ። ረዲጋኒ፣ ምክንያቱ ብክንደይ ዓንዲ እያ ቆይማ ዘላ። ነፍሲ ወከፍ ቦታ ካብ ቀላይ በዓቴት ጀምር በዚ ዞባ ደቡብ ድሕር ከይድካ እስከ ንፅርግያ ሰገነይቲ ምፃዮ ነጀው። እዚ ኩሉ ቦታ እዚ ኣብዚ ወዲቑ ዘሎ ጅግና ክንደይ ኢኻ ክትብሎ። ስገር ንበዓል ሓድሽ ዓዲ ሓላይ። ብምሉእ እቲ ቦታታት ክንሰምዮ ስለ ዘለና ደስ ስለ ዝብሎም ንዖም እየ ዝብለካ ዘለኹ። እዚ በዓል ጎቦ ከሻዓት እግሪ እግሪ ኩሉ ዓድታት ዘሎ፣ እዚ በዓል መብረድ በል፣ ኳዓቲት በል፣ ኣምባኳኳት በል፣ ኪድ በዓል መንደፈራታት፣ እዚ ዓዲ ቀይሕ፣ ቀርኒ መዓር፣ ክንዕልል ኢና ከማን ናይ ቀርኒ መዓር ሕክያ ኣላትኒ። እዚ ኩሉ ኮረቤሳ ደምሒና ንብሎ ዘለና እኮ ሰብን በቕልን ኣድግን ብሓንሳእ እዩ ወሲዱ። ብዘይ ቀልዓለም ክብለካ ሩባ ሓዳስ ከይወሰደት ኣላ። ብደይ ሰብ ቅየማት መስለካ እዛ ሩባ ሓዳስ፣ እዛ ሩባ ሓዳስ፣ በዓል ዓረብቶ እንታይ ተማሊኡ ኣሎ? ክርዳእካ ዘሎ። ኪድ እዚ ኩሉ ዓንሰባ፣ እዚ ኩሉ በዓል ሸኻ ወዲ ብስራት ዝተራእምኒ ጽርግያ ክሰግር ከሎ ክንደይ ተጋዳላይ ዓሪቡ ኣሎ? ክንደይ ጎበዝ፣ ክንደይ ጎበዝ። ግደፎ ዝወራራት ዝነበረ ናይ ሕጂ ዶቦዶብ። ብኩሉ፣ ወላ ሩባ ባርካ እኳ ትጻባኣና ነይራ ንዓና። ናትና ከላ። ትማላእ ነይራ እኳ እያ። ማኪና ምልእቲ ትወስድ ነይራ እያ። ረዲእካ? ግን ኤርትራዊ ስጋዕ ከመይ እዩ? ንመጻኢ ኤርትራ ኣነ ብልበይ ይብለካ ኣለኹ። ንመጻኢት ኤርትራ እዚ እንድዒ ቁርብ ሓደ ቁርብ ዕድመ እንተድበና ኣነ ደሊ እንድየ፣ ሓደ 30 40 ደልያ እንድየ። ምክንያቱ እረኣየኒ ኣሎ መንፈሰይ ማለት እየ። ብሕጂ ወ፣ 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 ሽዑ ኦሪጂናል ብመልሓስ ዝዝወራ መጻ ኣለዋ መካይን ይብሉካ ኣለዉ። ተረዲእካ ኣሎ? ከርክበለን እየ። ካሮት ጥራሕ ኣይበልዓሉን እየ። ብመልሓሰይ ካሮት ጥራሕ ኣይበልዓሉን እየ። ሸኾርተት ክብል እየ ብኡ ገይረ። ተደልየ ባጽዓይ፣ ተደልየ ገለ። ክበካ እዩ ዕድመ። ዕድመ ክበካ እዩ። ላዝም። ኢንሻላህ። ንኹልና ክበና ዮናስ ሓወይ። ንኹሉ ኤርትራዊ። ንኹሉ ኤርትራዊ። እዛ ዓድና ባርኸልና እዮም ዝብሉ ኣቦታትና ትስእ ኢሎም ንግሆ። ወላ ኣዴታትና እዛ መሬትና ባርኸልና፣ እዛ ዓድና ኣቑመልና፣ ባርኸልና እዮም ዝብሉ። ባርኸልና ክብሉካ ከለዉ ከቢድ። ኣቦታትና መልእኽቲ ኣለዎም። መልእኽቲ ኣለዎም። ክድቅሱ ክትስኡ ወላ ሙስሊሞም ወላ ክርስትያኖም ኩሎም ናህና እኳ ሓንቲ ኢና ዮናስ። ህዝቢ ኤርትራ እኳ ፍሉይ እዩ። ኣይትረኽቦን ኢኻ እኮ። ክሽምት ኣይትኽእልን ኢኻ። ካልእ ዓዲ ክሽምት ኣትኽእል ኢኻ። ኣነ ኣሜሪካ ከይደ ኣሜሪካዊ ክቅየር ይኽእል እየ። ኣብ ኤርትራ መጺእካ እኮ ኤርትራዊ ንክትከውን ዘሎ መሰናኽል ብዙሕ እዩ። ክትፍተን ኣለካ። ኣሎ ናይ ጅግንነት መድረኻት ኣሎ። መሰናኽል ኣሎ። እሱ ክትሓልፎ ኣለካ። ኤርትራዊ ክትበሃል እንተኮይንካ። ስኢልካ ኣይኮነን ኤርትራዊ ዝኽወን። ብሳክት ዝመጸ ኣይኮነን ኤርትራዊ ማለት እየ። ነፍሲ ወከፍ ገዛ ኣርባዕተ ስዉእ፣ ሓሙሽተ ስዉእ ኣንጠልጢላ ኣላ። ካብኡ እዩ ዝብገስ እቲ ታሪኽና። ታሪኽና ሓያል እዩ። ሓያል እዩ። ድሕሪ ኩሉ ከዓ ፅኑዕ እዩ ኤርትራዊ፣ ፅንዓት ኣለዎ። 7 መዓልቲ ገብር እዩ ከይበልዐ ኤርትራዊ። እወ፣ ብኸምኡ እንዲ ናፅነት መፅዩ። እወ፣ ካልእ ሃገራት ረአየና 7 መዓልቲ ይገብሩን እዮም ከይበልዑ። 2 መዓልቲ ይገብሩን፣ ሓንቲ ባኒ 10 ሳንቲም ተወሲኻቶም ብኸብዶም እጓዩ እዩ። ንሕና ከምኡ ይኮንና፣ ቁኑዓት ኢና ንሕና። ከይሓወስካ ዝውዳእ የለን። እወ። ከይሓወስካ ዝውዳእ የለን ዮናስ ሓወይ። ኣነ ንስኻን እቲ ማዕዶና ዘሎን ካናዳ ዘሎ ኣሜሪካ ዘሎ ንበሎ ንኣብነት ምስኦም ስለ ንውዕል ዘለና። እወ። ኢሮጳ ዘሎ ብምሉእ በሎ፣ ኣውስትራልያ ዘሎ ነፍሲ ወከፍ ሓንቲ ፀፀር ተዘይደርቢ ትኸይድ ዲኻ? ኣይከየድኒ እኮ። ብናይ መን ሓገዝ ንኸይድ ኣለና ኢና ንሕና? ክትርድኦ ዘለካ ዮናስ፣ ኣገዳሲ እዩ ክንዛረበሉ ኮይኑ ስለ ተሰማዓኒ እየ ዝዛረበካ ዘለኹ። እወ። እዚ ብደገ ዘሎ ህዝብና እንተዘይህሉ ከመይ ምኾነ እዛ ሃገር እዚኣ? እስከ ንገረኒ። ቅጫ ክትግልብጣ ከለኻ ትሸራረፍ ዳ? እወ። ከማም ተሸራረፈ ትብለካ ኣሎ። ተረዲእካ ኣሎ? እታ ቅጫ ሙሉእ ጣዕ ኢላ ክትወድቕ ኣብ መቕሎ ዝገብርዋ ዘለዉ እኮ እሶም እዞም ኣብ ደገ ዘይበርክት የለን። እዞም ኣብ ደገ ዘለዉ እዮም ክነግረካ። ዮናስ፣ ኣነ ሓሊፈዮ እኮ እየ፣ ሓሊፈካ ማለት እየ። ተረዲእካ ኣለኻ? እወ። እንድሕር ክኸውን ኣይደሊን እየ ኢሉ ሰብ ኣነ ገዲደ ክስሕቦ ኣይደሊን እየ። ኣይደሊን እየ። ናተ ዋጋ ኢልካ ይዋጋእን እዩ ዝብለካ እንታይ ትገብሮ? ቀደምስ እኳ መንገዲ ነይርዎ ፈሪሁ ትብሎ፣ ንድሕሪት ትመልሶ ወይ ገለ ክትምዕዶ ወይ ተሰልጥኖ ገለ መለ ገለ ገለ እወ፣ ትኽእል እወ። ትኸውን። ኤኒወይ ማለት እየ። እወ። እንድሕር ዘይፈልጥ ኤርትራዊ ኣሎ ኢልካ ትጽበ? ብኸመይ ከም ዝመጸት እዛ ሃገር እዚኣ ዝጠፍኦ ኣሎ? እንተዘይኮነ ስስዐ ናይ ገለ እንተዘይሃልይዎ ክነግረካ ገለ ነገር ስለዎ ከብዱ ማለት እዩ። ኣብ ነብሱ ቀዳምነት ዝህባ ማንካስ ኣላቶ ማለት እዩ። ናይ ውልቁ ክርዳእካ ዘለዎ እንተዘይኮይኑ ዓዱ ዝጸልእ ዝኾነ ነገር ዝኸውን የለን። ኣነ እንድዒ ኣይመስለንን ኣሎ ከዓ እብሉ እንተለዉ ካብ ልቦም ምለሶም እየ ዝብሎ። ምክንያቱ እዚ እንድሕር ንስኻ ኣይደልያን እየ ነዛ ዓዲ እዚኣ ከምዚኣ እዚኣ ብላሽ እያ እዚኣ ገለ ክትብለኒ ኮንካ እኮ ዮናስ ንዓይ ብላሽ ትብለኒ ኣለኻ፣ ንዓይ ንወዲ ከረን ማለት እዩ። ኣነ ግን ብላሽ ኣይኮንኩን፣ ሰብ እየ። ሰብ ኮይነ ስንካ ሸውዓተ ጓበዝ ኣፍርየ ኣለኹ። እገብሩላ ኣለኹ ካ ነዛ ሃገር። እቶም ኣነ ዝወለድክዎም። ኣነ እንተዘይህሉ ኸ? ብጾተይ ተሰውኡ ኣሎ እኮ። እዞም ብጾተይ ከ ውላድ ዘይብሎም ተሰውኡ? ገለ ገዲፎምልና ያሬድ ዘይከዱ ነይሮም እሞ። ደቆም ዘይኮኑ ነዘን ሃይሊኮፕተራት ኣብ ሰማይ ዘንብርርወን ዘለዉ። ደቂ መን ድዮም? እዘን ኩለን መራኽብ ዝዝወራ ዘለዋ መን ዝዝውረን ኣሎ? መን ዝዝውረን ኣሎ? ተንጃለቡ። እሶም እዮም። ሕጂ ምርዳእ፣ ምስትውዓል የድሊ። ምስትውዓል የድሊ። ዘይምግራዝ፣ ምስ ማዕበል ዘይምኻድ። ማዕበል ንግዚኡ እዩ። ከይዱ፣ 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 ከይዱ ተጋጭዩ ጠጠው እዩ ዝብል። መን ኢኻ እስኻ? መንነትካ መን እዩ? መን ኢኻ? ትፈልጣ ኣለካ ነብስኻ። እንተተኻእለ ኣብ ደገ ትነብር ተኾይንካ ብፍላይ ክትመሃር ኣለካ። ጽዕር። ዲግሪታትካ ኣኪብካ ትጸንሕ። ጽባሕ ንጎ ሚኒስተር ዲና ንገብረካ ዋላ ካብቲ ዓሳ ባዕልና ኣለና። ሓቀይ ዶ? እወ፣ እወ፣ ንሱ ናብ ስራሕ ይስራሕ፣ ባዕልና ኣለና። ስራሕ ኣሎ። ጥዑይ ክትሰርሕ ተዘይጸኒሕካ ግን ዋላ ጽባሕ ንጎ ንገብረካ ኣለና። እወ፣ ጸገም። እወ፣ ከምኡ እዩ፣ ከቢድ እዩ። ካልእ እንታይ ኣሎ ወዲ ከረን? እስከ ዘከርካዮ፣ ምስ ብዙሓት ኢኻ ትራኸብ ዘለኻ። እንታይ ኢላ ዘከዳድና ኢላ ናይ ዳርሚን ድራይ መሰለ እንዲታ ኢና። እወ። ጽቡቕ ኣላ፣ ሸኪርካ ናይ ገለ ክዳን፣ ትብላ። ናይ ክዳን፣ እወ። እዚኣ፣ እዚኣ ናይ ምንታይ ኢልካ? እዚ ናይ ዳርሚን ድራይ፣ በዓል ቪኖት ካና፣ ቪኖት ሜራ ዝበሃል ነይሩ። ቀደም ጨራሩ ሸይጠ እየ ዝኣቱ ነይረ ሲኔማ። እንታይ ትብል? ከዛ ብ10 ሳንቲም ንሓደ ጭሩ ቅጫ እዩ ዝበሃል ሸይጥ። ዋ፣ ወይለ፣ ዝባ ተሰሚዑ ዘይፈልጥ። ሚስተር ሁ ዝበሃል ነይሩ ከረን፣ ጨራሩ ዝገዝእ። ብኸመይ ትሕዘን ተን ጨራሩ? ገብ ገይረ ሕዘን፣ ገብ ዝበሃል ሰፍኢ ተምጽእ፣ ቡልቱግ ትገብረለን። እወ። ሽባ ጌርካ ግብ ተብለን። ሽዱሽተ ሸውዓተ እንታይ ትሕዝ። ይገብረን ንሱ? ትሕዘን። እወ። ንዕኡ ሕጂ ተን ሕብራዊ ዝኾና ንሚስተር ሁ ትሸጠን። ሁ? እወ፣ ሚስተር ሁ ትበሃል ነይሩ። ህንዳዊ። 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 ህንዳዊ፣ እወ። እወ። ንዕኡ ትሸጠን። እንታይ ይገብረን ንሱ? እንደ ይወስደን እዩ እሱ። ኣብ ጋቢያ ገይሩ ወስደን። ኣሃ። በብ10 ሳንቲም ትሸይጥ። ንቆለውዕ ከኣ ኣብ ጋቢያ ጌርካ ሬት ምሽ ትገብረለን፣ ኣብኡ ይበራ። ሕጂ ዝኾነ ቆልዓ መህመፂ በብ10 ሳንቲም፣ በብ10 ሳንቲም ገዛኣልካ። ዋው። ቅርሺ ትእክላ። ሲኔማኻ ትኸይድ ማለት። እንታይ ትብል? ብቕርሺ እያ ነይራ ሲኔማ። ንዳርሜን ድራ ንኽትረክብ እዩ ዝኹሉ ውግእ። ዋው። ንሚቱን ንሱ ንኽትረክብ። ህንዳዊ እዩ? እዋ። ፊልም ኢኻ ክትርኢ። እዋ፣ ናቶምን ናይ ቻይናን ኢና ንርኢ ነርና። በዓል ራምቦ ገለ ደኣ ትርኢ ክንደይ እንዲኻ። ጨራሩ ትሕዝ ነርካ? ሚልዮን። ብዙሓት ትሕዝ፣ 40፣ 50 ትሕዝ። ትሕዙ? ገሊአን ካብኡ ማይ ጸሚአን ይሞታ ኣብቲ ጋቢያ ከላ። ይሞታኻ እየን። እንታይ ትብል? ሰሚዕና ዘይንፈልጥ። ብልቢ፣ ኣብ ከረን ፍሉጥ እየ ብኸምኡ። ርግቢት ትሕዝ ብሸረኽ ገይረ፣ ሸረኽ ዝበሃል ኣሎ። ትሸጠሎም ሽዑ? ብ50 ሳንቲም ይሸጣ ርግቢት። እዋ። ተረዲኣትካ? ንቑሕ ኢኻ እንታ ዋ፣ ሽዑ ብኡ ገይረ ሲኔማ ይኣቱ። እንታይ ኣሎ ነደይ የሰክፍ። ኣደይ እዛ ከም ዝብለካ ዘለኹ እንድያ። ንስኻ ምኽኣል እኮ እዩ። እወ። ወይ። ዋ። ካልኦት ከሕዙ ነይሮም ዶ? እወ። ዋ፣ እዛ ሲኔማ ብፍላይ ቀዳመ ሰንበት ጽቕጥቅጥ እንዲ። ሲኔማ ኸኣ ትኣቱ። መንዲል ከምዚ ጌርካ ጅባኻ ብኢድካ ኣእቲኻ ኢኻ እንዳተፋሳሕካ ኣርያታት ወረጋ ኣለዎ ክኣቱ ከለኹ። ኣርያታት ኣብ መንጎ እቶም ወተሃደራት እየ ዝስራዕ። እንታይ ትብል? ብልቢ። እወ። እወ፣ ኣብኡ ተሰሪዐ። ውዑይ ዲኻ? ውዑይ እየ። እወ። ውዑይ እየ፣ ውዑይ እየ። ኣታ እቲ ዋዒ ናተይ ግን ጥዑም እዩ፣ እታ ወዲ። ጽቡቕ እዩ፣ ቁም ነገር እኮ እዩ። እወ። የዘናግዕ። ኣብ ትምህርቲ ንፉዕ ገብረኒ ነይሩ፣ በሊሕ ቀይረኒ። ኣነ ትብል ነርካ ትኸውን፣ እወ፣ ይጽሓፍ። እወ፣ ምቕዳሕ ከኣ ኣይፈቱን እየ። ምቕዳሕ ዘይምፍታው እኮ እያ ሕጂ ጠቒማሃኒ ዘላ፣ ትርዳእ ኣላ። Copy the following letters exercise book 10 times እዮም ዝብልዋ እኮ። ፎያ ይበላ። እስኪ ድገማ። Copy the following፣ መምህር ተወልደ መድህን ይብልዎ፣ ከምኡ ይብለና ነይሩ። እወ። Copy the following letters exercise book 10 times. 10 times. 10 times። ብብሌን ሕጂ እንታይ ትመጽእ? ናሊ ቢትንግሲስቶ ለመም ይረኽፈሮ ልኩኽሻኾ ክትመጽእ ነይራ። ለመም ኢሉ ዝኸይድ እግርኻ ዝነክስ እንታይ እዩ ማለት እዩ? ተመን ማለት እዩ። እዋይ፣ ብሌን ትፈልጥ ኢኻ ቋንቋ ብሌን? ኣላ፣ ኣይሰፈልኒ። ጠፊኒ። እምበር ቁሩብ። እሰምዕ ነይረ፣ ጽቡቕ እዛረብ ነይረ። እታ ወዲ ምስ ነውሐ ግዜ ክስታይ ኮይኑኒ። እምበር ኣብ ገሊኡ ሰምዐ። ደይሕሱ ይሕሱኒ። ትግረ እየ ጽቡቕ ዝሰምዕ። ኦኬ። ትግረ ጽቡቕ ትዛረብ፣ ጽቡቕ ትሰምዕ። ወላ ኣዴኻ ኩልኹም? ኣደይ ዳ ብኩሉ ትዛረብ። ብሌን ትዛረብ፣ ኣቦይ ኣደይ ንኩሉ ዝዛረቡ እዩ። ሓደ መዓልቲ እስከ ከኣ ነምጻየን ነዴኻ። ነምጸአን? እወ። ትማል ከማን ደዊላ ነይራ። ተሓጒሰን ዶ? እወ፣ ኣድሒን ወደይ ገለ መለ ኢላ። እወ። ኣብሽር ኢለያ ኸዓ። ጽቡቕ። ነደይ ቁሩብ እዩ ዝኣኽላ፣ ዋላ ላምባ ኢልካያ ሕጉስ እያ። እወ፣ ሓቀን። ናይ ቀደም ጥዕማት። ሓደ መዓልቲ ምጻየን እስኪ፣ ቃል እቶ እስኪ፣ ብዚኣ ከነላልየን። እወ። ሕጂ ኮሮና ኣሎ፣ ግደፍ። ሕጂ ኣደይ ከየኽልከመኒ። ኖ፣ ኖ። እዚ ርጉም ሕማም እዩ ነገረካ። ኖ፣ ኖ፣ ኖ። ሸፋፊነ። ሓንሳ፣ ኖ፣ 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 ምሽፋን ኣየድልየን። ኣብታ ገዛ። በቃ። ኣብኣ ትጽናሕ። ኖ፣ ኖ። ኖ፣ ኖ፣ ኖ። ራይ። ዓብያ እንድያ። እወ። ጽቡቕ፣ ጽቡቕ። እዚ ክፈላልየኒ ርጉም ሕማም። ብናይ ጸላኢ ዘይተፈላለየና እዚ። ያ፣ ዘረባ እያ። ጽቡቕ፣ ጽቡቕ ኣለኻ። ሓደ መዓልቲ ደሓን ምን ሓንቲ ሕክያ እንተ ግዳ ዘኪርካኒ ዮናስ ዓርከይ። ሕራይ። እቲ ዘረባኻ ጥዑም እንድዩ ዮናስ ዓርከይ። ጥዑም እዩ። ኣብ ሓሳብ ኣምጽኣኒ። ናትካ እዚ እንዳ 74 እንዶ ክነዕልል ጸኒሕና። እወ። እዚኣ ይከኣሎ ኣሎ ዘይሕለሎ ጅግና ጅግና ወሊዱ ትብል ኣላ ምሽ ናይ በረኸት መንግስተኣብ። እወ፣ እወ። ኣብኣ ብባሬላ ዝትስእ ርኢኻ ዶ ወዲ እግሩ ተወግኤ? ቃፍላ ይብልዎ። እወ። እሱ ባዕሉ ከምኣ ኢሎም ኣሐክዮምኒ ነይሮም። ንሱ እዩ ኣብታ ስእሊ ኣላ። እግሩ ተወጊኡስ ብባሬላ የልዕልዎ። ንሱ ምሳይ እዩ ነይሩ። ሓደ ኢና እንዳ ረሽራሽ እዩ ነይሩ። እወ። ሕጂ ወራራ ሕጂ ሓላፍነት ሒዙ ኣሎ እንድዩ። እወ። ኣነ ንሱን ብሓደ ኣብ ሳቡር ሰጊ፣ እዚ ርእሲ ዓዲ ክብሉ ሰሚዕካ እንዲኻ? እወ፣ ትፈልጦ እንዲኻ? እወ፣ ጽቡቕ ጌርካ። እወ። እዚ ሕጂ ናይ ቱሪዝም ኮይኑ ዘሎ። እወ። እዚኣ ርእሲ ዓዲ ኩርባ ርኢኻ፣ እዛ በላሕ ጎቦ፣ እወ፣ እወ። ኣብኣ ኮይንካ ንባጽዕ ትርእያ ኢኻ። ተረዲኣትካ ኣላ? እወ። ሕጂ ብኣ ትወርድ ሩባ ኣላ። ናብዚ፣ በዚ ገጽ እዚ እየ ዝበካ ዘለኹ፣ እወ። ብሰሜን። ናብ ሰሜን ገጽና ጠሚትና እንድሕር ርኢናያ፣ ንጸጋም ወገን ሳቡር ሰግ ይበሃል፣ እታ ሩባ ብኣ ትወርድ። ንየማን ወገን ከኣ ግራት ኣውሊዕ ይበሃል። እወ። ሕጂ ተረተር በዚኣ ንግራት ኣውሊዕ፣ ኣፍንጫ ገለ ዝብሎ ድፋዕ ኣለዉ። ናብዚ ከኣ ሳቡር ሰጊ። ኣብ ታሕቲ ምስ ወረድካ ከኣ እዚ ካልኣይ ውድባዊ ጉባኤ ድዩ ገለ ዝተገብሮ፣ ቀዳማይ ውድባዊ ጉባኤ ዝተገብሮ ሩባ ተኽሊ። ሩባ ተኽሊ ዝብሎ ወረ ታሪኽ ኣለካ ምሽ? እወ፣ ይሰምዖ። ሩባ፣ እወ። እወ። ኣብኡ ንሓጽብ ነርና፣ ኣነን ዝቓፍላይን እዩ ዝብለካ። ዘጋጠመና እየ ክሕክየካ። ሕራይ። ሕክያ እንድዩ? እወ፣ እወ። እወ፣ መስሓቕ ክኾነና ቅይር ክብለሎም ቁሩብ ሽውያ። እወ፣ እወ። ሕጂ እዚ ወተሃደር ሎሚ ኣምሓራይ ኣይበሃልን እዩ፣ ወተሃደር እዩ ዝበሃል። ልክዕ። እወ፣ ወተሃደር፣ ጸላኢ። እወ፣ በታ ሩባ ብኣ መጺኡ ኢዱ ክህብ። ዮናስ፣ ምግናን ከይመስለካ ቁመቱ ክንዳኻ እዩ። ጉልቡት ከኣ እዩ። እወ። ምስ ከላሽን እዩ። እወ። ኣነ ሓጺበ ከምዚኣ ኢለ ሚላኖ ክጸጥሕ ከምዚኣ ክብልን፣ ቃፍላይ ካብቲኣ ከምቲኣ ኮይኑ ኣብ ከውሒ ዝሓጽብ ነይሩ። እዚ ቃፍላይ ዓርከይ ዝብለካ። እወ፣ እወ። እዚ ወተሃደር ትኽ ኢሉ በዛ ሩባ በዚኣ፣ ትኽ ኢሉ ብዛ ማእከልና መጺኡ ጠጠው። ኢዱ ክህብ እዩ መጺኡ። ተረዲእካ? ኣሃ። ኣነ ሕጂ ጽጥሕ ኣቢለ ከምዚኣ ኢለ ቁሊሕ ተበልኩ፣ ግትር ኢሉ። ብረት ነይርዎ ድዩ? መዚንዋ፣ እወ፣ ምስ ዕጥቁ እንድዩ። ኢዱ ክህብ እኮ እዩ መጺኡ። እወ፣ እወ፣ እወ። ልበይ ምሉእ ትብል ኣነ ሕጂ። እወ። እወ፣ ኣማራጺ የለን ሕጂ። ቃፍላይ ኢለዮ። እወ። ረእዮ ኢለዮ። ነዚ ቃፍላይ ዓርከይ እየ ዝብለካ፣ ነዚ ወታደር። ቁሊሕ ኢሉ ርእዮ ኣሎ። ወዲ ኸረን ኢሉ ናብቲ ዕጥቂ ጠሚቱ። ክልቴና ኸዓ ዕጥቂ ርሒቓ እያ ካባና። ናተይ ናቱ። እወ። ተኸላሽና ሄው ኢና ጌርና። እሞ ኣነ ብኣምሓርኛ ተዛረባ፣ መሬት ተበላሽያ እያ ብለኒ። ኣይክእልን እዩ ኣምሓርኛ። እወ። ወዲ ቀላይ በዓቴት እዩ። እወ፣ እወ። ወዲ እንዳ ኣሹም ሃበነ ጫዕላ ሃዳድም ከባቢ ዓዱ። እወ። ኣይፈልጥን ኣምሓርኛ መሽኪናይ፣ ካልኣይ ክፍሊ፣ ሳልሳይ ክፍሊ። ምን ፈለክ ኢለ ሕጂ ስኒ ነኺሰ ማለት። እወ፣ እምበር የብልካን ኣብ ኢድካ። ኣበይ ተታሒዝና እና ጠጠው እያ እኳ ኮይና። የማን ጸጋም የለን፣ ይሁን እንጂ ዘሎ ዕጥቅና። ዝገርም። ንገብሮ ነገር። እወ። እጄን ለመስጠት ነው የመጣሁት ትብለኒ ሕጂ። ኣነ ሕጂ ስለ ዝሰማዕኩ ርግእ ኢለ መንፈሰይ። ቃፍላይ ተረቢሹኒ። ኣታ እንታይ ኢሉ? ኣታ እንታይ ኢሉ? እጄን ለመስጠት፣ እንታይ እጄን ዝበሃል ኣለና? ኢደይ ክህብ መጽየ ኢሉና። ኢደይ ከ መፅእ ልቡ ትብሎ። እንታይ ድዩ እዛ ልብና ክልኾና? ንዓ በዚ ኮይንካ ተሓፀብ፣ ንዓ፣ ንዓ። ኣምፅእ ኣቢልና እብለካ ኣለኹ፣ ሳብና ጌርና፣ ክዳኑ ውፂእና፣ እወ። ኣምዞ። ብልጭልጭ ኣቢልና እብለካ፣ ዝኹሉ ዝሰሓቱ። እወ፣ ኢዱ እንዲ። ንዓ በል፣ እወ። እወ። ንዓ በል፣ ኣይፍለጥን እዩ ናይ ወተሃደር ነገር። እታ ከላሽን ኣውፅእ ኢልና፣ እታ መርፍእ ኣብ ጅባና ሒዝና፣ ንዓና ይበልና። ሰሙን ምሳና ድፋዕ ገይሩ። ዝገርም እዩ። እቲ ዝገርመካ፣ ሽዑ ድሕሪ ሰሙን ኣነ ተሳሒበ ካብ ድፋዕ ወፅየ። እወ። ምሳይ ሒዘ ወሪደ ንባፅዕ። ንዑ። እወ። መን እዩ ዝበሃል? ቁሩብ። ጌታቸው እምሃፁይ እንድዩ፣ እምሃርጼን እዩ ዝበሃል። ኣሃ፣ ጌታቸው። ገለ ኣሎ፣ ጌታ። እወ። ፅሒፈ እያ ነይረ ብኮይ፣ እቲ ዕጥቀይ ስለ ዝጠፍአ ምስ ተወጋእኩ። ዋይ፣ ዝገርም። ብኡ ጠፊኣ እምበር። ትምህርቲ ኮይኑ እኮ ምኸውን ሽዑ። ስጋዕ ዓወት ምሳይ ከይዱ። ክነግረካ፣ ዓርከይ ኮይኑ በቃ፣ ይሕክየኒ በቃ። እወ፣ ኢዱ እንዲ ሂቡ። ብርብር ነጋሽ፣ ሽክቲ ውያ፣ ኣርብቲ ውያ ብለና፣ ኦሮሞ ከዓ ክእል እዩ። እምበረ ወያ ከዓ ብለኒ። እወ። ኩሉ ሰምዐ ነይረ ብረድዮ ብለኒ። እወ። ናይቶም ኦሮሞ ተቃወምቲ ገለ እንዲ ትደርፊ፣ እወ፣ እወ፣ እወ። ከምኡ ብለኒ ነይረ። እምበረ ወያ ችግር እንጅሩ እንታይ ይብሎ፣ ህማም እንጅሩ ብለኒ። ኣዲኡ ኦሮሞ፣ ኣዲኡ ኣቦኡ ኣምሓራ እዩ። ሬኻ፣ እዚ እውን ከም ተመክሮን ከም ትምህርትን ሲ፣ ዕጥቅኻስ ካባኻ ክርሕቕ ከም ዘይብሉ። ዘይብሉ እኮ እዩ። ናይ ብሓቂ እያ ተስሕቐኒ፣ ክዝክራ ከለኹ። እወ። ብልቢ ቃፍላይ ክንራኸብ ከለና ክልቴና ሕጂ ልብና መራምሊቑና ልቡ ትምለቕ ብለና። ድሓር ዓርክና ኮይኑ መጋባይ እንዲ ዝወፅእ ነይሩ። ትተሓዝ እያ እታ ሩባ፣ እወ። ለይቲ ንሕዛ ኢና። ኣሃ። ቀትሪ ግን ናፃ እያ። ሕጂ እዚ ብለይቲ ካብአን ሸተት ኢሉ ምስ ወረደ ካብቶም ብፆቱ፣ እወ። ቀትሪ ምስ ኮነት፣ ናፃ ምስ ኮነት፣ ቦታ ሩባ ሓሊፉ። እቶም ናህና ኣብ ላዕሊ ዘለዉ ኣይርእይዎን። ኣግራብ እዩ እኮ። ኣግራብ ስለ ዝኾነ ኣይርእይዎን እዮም። ትኽ ኢሉ ሕጂ ሩባ፣ ሩባ፣ ሩባ ገይሩ ድቕድቕ ኢልና ንዓና። እዋይ። ሓደጋ እኮ እዩ ኣትዩና። እወ፣ እሱ ብዕላሙ እዩ። እወ፣ ኳዕ ግን ልብና ኣምሊቑ ገደፈና። ሕጂ ደዊሎም ስለ ዝሓተቱ፣ እዚ ኣብዚ ምድዋል እንድዩ፣ እወ። ደዊሎም ስለ ዘዘኻኸሩኒ፣ ደቂ ሃገይ ዝነበሩ እየ ዝያዳ። ንሱ እንዲዳ ትርክብ ጽቡቕ። እወ። ትርክብ። ደዊሎም። ገብሮሲ? እወ። ንሱ እኮ እዩ። ደዊሎም ኣዕሊሎ ዘኪሮማ። እናተመላላእካ እኮ። እወ። ትዝክራ ዲኻ ከምዚ ከምዚ እቲ ሰብ ቀጥታ ከማን ሽሙ ፈሊጠ እያ ክነግረካ። እወ። ሲያትል ኣሎ ሕጂ እቲ ሰብ። ጽቡቕ። ትደወለለይ። ጽቡቕ። ወዲ ኸረን ናይ ቀርኒ መዓር ገለ ኢልካ ጠቒስካ ነርካ፣ ዓንቶይ ክንምለሳ ኢልካ። ወዲ ባህታ ዝብል ወዲ ሓዝሓዝ ገሊጸልካ ነይረ፣ ተሰውአሉ ዓርከይ። ፍልም። ኣው፣ ኣበይ ተሰዊኡ ኢልካና? እዚ ሕጂ ተሰዊኡ። ኣብ ናይ ካልኣይ ወራር እዩ ተሃሪሙ። ሕራይ። ሕጂ ተሰዊኡ፣ ብዚ ሕጂ ውጉእ ምሳይ ነይሩ ስንኩል እኮ። እወ። ኣብ ቃኘው። ስንኪሉ ተሰዊኡ። እወ። ናቱ ሓዉ መይቱ ካብ ስዑድያ። እወ። ቀብሪ ኸይድና። ንዓዲ ቀይሕ። እወ። ኣይሕለልን እዩ ሓውኻ። እወ። ከምዚ ኢልና ኢና ንቐብር። እሞ እቲ ዓዲ ኸ ቀርኒ መዓር ይበሃል። ከባቢ ዓዲ ቀይሕ እዩ። ከባቢ ዓዲ ቀይሕ። እወ። እወ። ሕጂ ብዓዲ ቀይሕ ኣውሪዶምና ንዓና። ብእግርኹም ኣይትኸድዎን ኢኹም እቲ ቀርኒ መዓር ኢሎም። ኣብ ሓደ እንዳ ዓርክና፣ እንዳ ሓፍቱ፣ ኣብኡ ተኣሊና። ክንደይ ገብር እዩ እዚ? መኣስ እዩ? 2004 ድዩ 5 ገጹ። ሕጂ ወዲ ዓዲ ቀይሕ እዚኣ ሕጂ ደዊሉ ኣዘኪርኒ። እወ፣ እወ። ኣብኣ ኣብታ ገዛ ቡን ገይሮምልና ገለ ኮፍ ኢልና። ኣነ ሕጂ ከምዚ ትግጥሞ ዕል ምስ በልኒ እቶም ስንኩላን እዮም ነይሮም ኩሎም። እወ። ሸሞንተ ትሽዓተ ኮኑ። ጅምር ዕላል ይስሕቖም ነይረ። እወ። እንዳዕለልኩ ከለኹ ቆልዓ ሕጂ ዩኒቨርሲቲ ወዲኣ ኣላ ክነግረካ እታ ቆልዓ። ሕራይ። በዚኣ እንዳንፈሓኾት፣ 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 እንዳንፈሓኾት በዛ ኣትያ። በዚ ናይ እግረይ። እወ። ናብዚ ማ ትብል ሰሚዐ እያ ሕጂ። እወ። ሕቖፋ ወዲ ኸረን ኢሉ፣ ወዲ ባባ ሕጂ መስሓቕ እዩ። እወ። ሕጂ ኣነ ዋ ምስ ሰማዕኩ ኣብዚ መሲልኒ እቲ ርእሳ፣ እቲ ትሽትሻ፣ ወይ ኣብዚ እዩ ዘሎ። ስዒበ ብመዓኮራ ኣምፂኣ ንቑልቁል። እዛ ገለ ሓቒፈያ። ሕጂ ድምፂ ምስ በርትዐ ክፍንዋ ኣይደለኹን። ምኽንያቱ ናብዚ ናብዚ ክብል እንታይ ክትከውን እያ እታ ቆልዓ? እወ፣ ፈታሕ ክትብለኒ እያ። ተረዲእካ ኣሎ? ብመዓኮራ እያ ሒዘያ ዘለኹ፣ ብቕድሚት ብላዕሊ። እወ። ዋይ ጓለይ ኢላ ኣዲኣ እንታይ ኮይነ ትመፅእ ኣለካ ኣሎ። ወይለይ፣ ንኸማ እንድያ ወፂኣ ኢለያ ማለት፣ ንኸማ ስለ ተወልደት። ጓል ክንደይ ነይራ ማለት እዩ? ህፃን እኮ ተንፋሖ። ኣይ፣ ተንፋሖ እንድያ። እውን ኣይተኸለትን። ኣይተኸለትን። እዋይ፣ ሓወይ። እዋ፣ መስኪነ። ተረዲእካ? ከምታ ኣወፃፅኣ ግን ሒዘያ። ተማዊተ እብለካ ኣለኹ። እዋይ። መይቶም እዮም ብዙሕ ክዝከር። ሕጂ ዘኪሮማ እንዲ፣ ካብ ኖርወይ ደዊሉለይ እያ ዘኪርኒ። እዋ። ብድሕሪኡ እዘን መርቸዲስ ሚኒባስ ርኢኻየን? እወ። ብድሕሪት ዝሰቕላ፣ ሕጂ ተበላሽየን እምበሪ፣ ከመን ነይረናና። እወ። ብድሕሪት ሊፍት ዝሰቕላ፣ ምስ ብሽክለታኻ ሰቕላኻ። እወ። ኣነ ሕጂ ብቕድሚት ኮፍ ኢለ ኣለኹ፣ ምስቲ ኣውቲስታ፣ ኣውቲስታ ኣብዚ፣ ኣነ ኣብዚ። እወ። በዚ ጎነይ ከዓ፣ ንሕና እንድሕር ተሰዊእና፣ ሽማ የድልኒ ሕጂ፣ ታሪኽ ህይወት ንሱ እዩ ዘንብብ። በዛ ጎነይ ዘሎ። እወ። ሕጂ ብዛ ንድሕሽ ትበሃል ዓዲ ምሻ ኣላ ዓቐብ። እወ፣ እወ። ናይ ዓዲ ቀይሕ ንሰገነይቲ ድግሳ እንዳመጻእካ። እወ። ኣብኣ እታ ማኪና ኢላ ንድሕሪት ተመሊሳ። እወ። ትኸይድ ኣላ ኢሉ እዚ ታሪኽ ህይወት ዘንብብ ክዘልል። ኣነ ኸኣ በዛ ቁልፉ። ከራብ። ኢላ እታ ብለኒ እታ ኣውቲስታ። ናይ መን ኣዲኡ ታሪኽ ህይወት ከንብብ ኢለ። ብላይ ብሓደ ክንከይድ። ዘኪሮማ እዚኣ እቲ ኸረ ነዕልለላ እባ በጃኻ ኢሉኒ። ደደዊሎም እንድዮም ዘዘኩሩኒ ዘለዉ። ግን መን ግቦ እስኻ እውን ሕዞ። ሕጂ መስሓቕ እያ፣ ግዜኣ ስለ ዝሓለፈት ረሲዕናያ እምበር ቀጻሊ ስንኩላን ዝዝክርዋ ነይሮም። በዛ ቁልፊ ሒዘ ኣብ መን ክፍንዋ ሓዋ ምኻድ ተኾይናስ ኩልና ክነንኮራሩ። ግን ተመሊሳ እታ ማኪና ራዕ ኣቢሉ ታደሰ ብልዎ። ሕጂ በዚ ሓጋዝ ገለ መላለስ ኣሎ ኣውቲስታ ዝክራ እዩ ንሱ። ናይ መን ታሪክ ወገት ክተንብብ ደሊኻ ብለኒ ሕጂ ክረኽበኒ ከሎ። ከምዚ ሓውሲ ጆክ ድዩ ናትካ ሕጂ ከምዚ ዘብለካ ዘሎ? ከምዚ ናይ ዋዛ ድዩ? እዎ ከምኡ እንድዩ። ንግሪ መንገደይ እዩ። እቲ ህይወትና እኮ ተዋስኦ እዩ። ኩሉ ህይወትና ተዋስኦ። እዞም ደረስቲ ኢና ገለ ዝብሉ እኮ ካበይ ድዮም ዳሪዋ? እዚስ ንባዕሉ ከምኡ እንድዩ። እዚ ንገብሮ ዘለና? ስማዕ እስከ። ደይ ንዕኡ እንታይ ድዮም ዝውስኽሉ? ምንቅስቃስ ናይ ህበይ፣ ምንቅስቃስ ናይ ወዓግ ገለመለ ወስኽሉ ምሽ መስሓቅ ይቕየር። እወ ኮሚዲ ይቕየር ካብቲ ንቡር ናይ ሰብ ምንቅስቃስ። ክስታይ ጉር ኣነ ሕጂ ክልተ እግረይ ምሽ እንዴት ገብረ ንድሕሪት ከምኡ እንተ ክልቲኡ ንድሕሪት ጠውዮ። ሕጂ ንክልቲኡ ድሕሪት ጠውየ እንድሕሪ መፅየ ናይ ደገ ቆልዓ ይብህርር እዩ ጎስቲ መፂኒ ኢሉ። እዚ ናይ ዓድና ግን ጎይ ይመፀካ። እንታይ ዓይነት ሮቦት ይመፅ ኢሉ ይመፀካ። ወዲ ኸረ። እዋይ ኣራንሺ ጥዑም ፍርያት ዓድና እዩ። ብሓቂ። ኩላ በራንችን ሜለን ዕለቕሊቓ ዝዓዲ። ቀሊብካና እኮ ግድን ኣይኮነን ኩሉ ሻዕ ቡን ክንገብር። ቪታሚን ከዓ ምውሳድ። ቫይታሚን ሲ። ኣራንቺ ከይቆንኡ እቶም ናይ ደገ ኣራንሺ በሊዑ ኣሎ። ቀደም በሉ ንበሎ። ፈደሉ። ተዋስኦ እንድዩ። ተዋስኦ እዩ። ብልዑ እንታይ ዋ በረድ ግን በርቲዕዎም ኣሎ። በረድ ኣነ ምስኦም ይቆርር ወስኽ ንኸበርታ ክብል ጀሚረ። ለይቲ ምሽ ይድውልለይ። ውይ ወዲ ኸረን ዘሎ ሕጂ ቁር ኩላ እዮም ዝነግሩኒ። ወላ ብፍኒስትራ ዘሎ ይነግሩኒ። ኣነ ተገዲሶም ከምኡ ምግባሮም ናይ ብሓቂ ደስ ዝብለኒ ዮናስ። ንልበይ እየ ዝብለካ ዘለኹ። ምስኦም እንድየ ኣብኡ ዝመፅእ ዘለኹ። ኣብኡ ኣቱ ኣለኹ እኮ። ወረ ገሊኦም እንታይ ይብሉኒ፣ ደለኻ በዚ ጎንና ኮይኑ ስምዓና ኣሎ ይብሉኒ። ተረዲእካ? ሕጂ እቲ በረድ ገለ መለ ገለ ክብሎ ከሎ ናይ ትርሓስ ናይ ትርሓስ ኮበርታ ኮበርታ ወስኽ ንብላ። ስነ ኣእምራዊ ትቆርር ኣንታ ስነ ኣእምራዊ ገብገብ ዘብለና ማለት እኮ። ስምዒት እኮ። እወ ስምዒት። ሕጂ ካናዳ በረድ ገይሮምሎም ኣለዉ ኣብ ገለ ቦታታት። ብርቱዕ ንፋስ ገበል ቁሪ ገይሩሎም ኣሎ። ክላይመት ማለት እዩ። ወከምዚ ቀደም ኣብ ጓቕመ ጓቕመ ሕጂ ቀደም ሪኸ ቀደም ቀለውዕ ከለና ኣብዚ ዓዲ እንዳደይ ዝዋስ ደንባ ታእቶኸ ዮሃንስ ገለ ኢኻ ትብል ቆልቋል መዓት ቆልቋል እዩ ዓዲ ሽሻ ኣለዎ። ከም ሰሜናዊ ባሕሪ ዋስ ደንባ ብጣዕሚ ምዕሩግ እዩ። ብፍላይ ክረምቲ ገርገረ መስቀለ ምፀ ምፀ ገለ መለ ዝዕረ ፍዮር ገለ ኩሉ ዕምባባታት ስለ ዘውፅእ ኣታ ፅቡቅ እኳ ርኢናሉ ኢና ዝዓይንና ተኸይፍናሉ ኢና ብልበይ ይብለካ ኣለኹ። ትሉ ዝበሃል መንፈስ ዘለዎ ርእየ ኢና ክነግረካ። ካብ ኩመል በል ጨቆምጢኡ በል ምልዑኡ በል ኩሉ እየ በሊዐ ዓብየ። ኣነ መንጎ ከተማ ናብ መንጎ ገጠር እየ ዓብየ። እሱ ጠቒምኒ ትበልጥ ኣለኻ ኢና ሓኾተ ገብረካ እዩ ዝኾን። ሕጂ ጓዕመ ክንወርድ ከለና ንሩባ ተኣቶኻያ እንዳልካ ምሽ ትጎይ ሃንሳያ እንዳበልካ ኢኻ ትጎይ። እማን ኣብኡ ዘሎ ምስ ሃረመካ ሽዑብቲ ዓባይ ዓባይቶ እግርኻ እቶ ናተይ ሕጂ ተቆሪፁ ሰላም ረኺበ እምበር እዋይ ካየኒ ቁሪ እንዲ ሕጂ ረእዮም መሶም ማርሻ ቤት እንድሕር ዓንቂፋቶም ስጋዕ ክንደይ ይሕሞም ኣሎ። ኣብ ቁሪ እንድሕር ኣካላትካ ገለ ተንኪፍካ ሓፂን ሃርመካ ገለ ሃርመካ ከቢድ እዩ። ከዕመ ቁስልኻ ኣይሓውን እዩ ርጉም እዩ። ኣብ መረዋ ሰሓይታ ቁሪ ቁስሊ ግናይ እዩ። ለዘዝ እዩ ዝብል ሰው ኢሉ። ሕጂ ብኸምኡ ዝክሮ እዚ ቁሪ በረድ ገለ ክብሉኒ ከለዉ ይረኣየኒ እቲ ቀደም ተኣተኾያ ዝብሎ ዝነበርኩ ኣብ ዋስ ደንባ ጓቕመ እሱ ይረኣየኒ። ጥልቕ ኢልና እቶው ኢልና ውፅእ ኢና ንብል ሽው ኢልና ሽዕብተን ቆልቋልቲ ኣጎዳ ኮፍ ኢኻ ትብል። ኣብኣ ትመውቕ ሽዑ ኣዋልድ ወ ብታሕቲ ዋልድ ኾና ብላዕሊ እቶም ኣወዳት ትኸውን። ሽዑ ተኣኪብካ ካብኡ ካብ ትርባ ምስ ወፃእካ መዓት ጓይላ እዩ መዓት ኮበሮ እዩ። ወዲ ክንደይ ዓመት ነርካ ሽዑ? ቆልዓ ንእሽተይ ወዲ 7 6 8። ህፃን ኣይበሃልኒ ብዓዲ ግን ክንደይ ጣል ወፊሩ ምለስ። ክረምቲ ክረምቲ እንድየ ድድይብ ንዓዲ ክረምቲ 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 ኩሉ ግዜ ዋስ ደንባ ኣለኹ። እዚኣ ብቐዳማይ ደወለትልና ሽም ንግደፎማ ከሎ ኮይኑ ዋስ ደንባ እንድያ። ረዲእካ ድዕበየትኒ ካብኦም እኳ ተመልከት። ምስ ሓዋ ዘሕለፍኮ ፍቕሪ ምስ ሓዋ ዘሕለፍኮ ፍቕሪ በይኑ እየ ክነግረካ። ሕጂ ጀርመን ኣሎ ማሻላ ወሊዱ ቀለውዕ ገለ ፅቡቅ ሓዳር ኣሎ። ኣይረኸበንን ኣሎ ክረኽበኒ ኢና። እወ ብኩሉ እኮ እዩ እዚ ሃገርና ሲ ብሓቂ ዝተቐደሰ ቦታ እዩ። ብጣዕሚ። ብንፋስ ዶ ብምንቅጥቃጥ ምድሪ ዶ ብገለ እያ ትናወፅ እኮ ገሊኣ። ኣይዋ፣ ሕጂ ሓንቲ ዕላል ከኣ ከዕልለካ፣ ካብ ስዑድያ ዝደወለ እዩ። ኣዘኪርኒ ዘሎ እያ ከኣ እዚኣ። ሽም ኣይሰምን እየ፣ ዓርከይ ኣሎ ኣብ ኣቑርደት። ሽኮር ዓርኪ ኣለኒ። ሕጂ ላህጃ ናይቲ ዓርከይ ብጣዕሚ ጥዑም እዩ። ምቁር ምቁር ላህጃ ምሽ ኣሎ። ኣይ ትግርኛ ኣይ ትግረ ትኸውን ላህጃ። እቲ ላህጃ ያ ወድ ከረን ደይትሓድገና እንታይ ጌርናካ ከምዚ ጌርካ ትጣወተለይ ኣለኻ እንዳበለ እዩ ዝዛረብ። ደስ እዩ ዝብለኒ እቲ ዓርከይ። ብልቢ እየ ዝፈትዎ። ሕጂ ንዓና ኢሉ ደፊኤዮ ኦሮታ ከይድና። ሰብ እዩ ዘዘክረኒ ዘሎ ዮናስ። ሕጂ ተዋስኦ ምዃኑ እቲ ህይወትና ንክገልጾ እንድየ። ኣብ ዶክተር ንቐርብ፣ ኣብዚ ዶክተር ዮሃንስ ድዩ ገለ ዝብልዎ ናይ እዚ ኩሊት ገለ ጸጸር፣ ሓሞት ጸጸር ተውጽእ እቲ ዶክተር ኣይዘከርክዎን። ሒዘዮ ኣቱ። መኣስ እዩ እንዳ ጠቐስካ? ብ2009 እዩ። ኣቱ ርእያ ኩሉ መርመራ ግበሩ ብለና፣ ኩሉ ገይሩ፣ ራጂ ገይሩ ገለ መለ ንቕርበሉ። ስማዕ ክስቶ ኢልዎ፣ ንሓንቲ ሽም ንሃቦ። ዋላ ሳልሕ ንበሎ ዋላ መሓመድ ንበሎ። ስማዕ ሳልሕ ኢልዎ፣ እዚ ውፅኢትካ ፀፀር ሓሞት ትበሃል ኣሎ ኢልዎ። እሞ ዶክተር፣ ፀፀር ሓሞት እንታይ ማለትካ ኢልዎ። እዚ ፀፀር ሓሞት ክእለ ኣለዎ ኢልዎ። ኣላ ዶክተር፣ ብዳይ እውን ሰበይቲ ትመልከኒ እያ ኢልዎ። ነዛ ሓሞት ኣልጊስካያ ናበይ ገፀይ ክሃድም እየ ኢልዎ። ያ ዶክተር፣ ካልእ መካኒዝም ድለ ኢልዎ። ካልእ መንገድታት ድለ። ሓሞተይ ተልጊስካለይ እዛ ብዳይ እውን ተፈራርሃኒ ኣላ ዶክተር በጃኻ ኢልዎ። የልዕል ቢሉ እኮ መዓት እዩ ዝፈትዋ ንሰበይቱ። ንዓ እንተልጊስካለይ እዛ በርትክትክ ክብል እየ ኢልዎ። ደሓር ምስ ኣልገሰሉ፣ ከመይ ኣለኻ ሳልሕ ኢላ። ዶክተር እንታይ ጽቡቕ ጌርካ። ኦፐሬሽን። እወ፣ ኣልጊስዋ። ሕጂ ዋላ ናይ ሰበይተይ ግደፍ፣ ብኬሪ ጨርባሕ እንተ ኢሉ በርደግ ክብል ኣለኹ ኢሉ። ምኽንያቱ ሓሞት ኣሊኻያ ዳ ዶክተር፣ ምሰይናይ ሰብኣይ ጠጠው ክብል ደሊኻኒ ኢሉ። ኣብ ኣስመራ ድዩ ከረን? ኣብ ኣስመራ። ኣብ ኣስመራ። ኣብ ኣስመራ። ሕጂ ቁርደት ኣሎ። ቁርደት ነብር ኣሎ። ከምኣ ኢሉስ ነብር ኣሎ። ወላ ስንኩል ብጻየ እዩ። ጸጸር ወጽየን እየን። ወጽየን። እዚአን ጽቡቕ ኣሎ። ብዙሕ ተዘካሪ ዕላላት እዩ ዘለካ። መሊኡ፣ መሊኡ፣ መሊኡ። ኣቕድም ኣቢልካ ጠቐስካያ ነይራ ሓንቲ፣ ምናልባት ውግእ ኩሉ ግዜ ኣብ ግዜ ብረታዊ ቃልሲ ምስ ጸላኢ ጥራይ ኢና ንብል። ኲናት ምስ ባሕሪ ከዓ ነይሩ። ውሕጅ ኢልካ ጠቒስካያ ነይርካ ዓንተወይ። ንባዕሉ ኣቀማምጣ ናይቲ ጂኦግራፊያዊ ኣቀማምጣ እውን ተራ ኣለዎ። ሓደ ሓደ ግዜስ ገዛ ኣብ ዝኾነ ቦታ ጸላኢ ክሕዝ ይኽእል እዩ፣ ክቋጻጸር። ሕጂ ብገዛእ ናትካ ጎቦ፣ ብገዛእ ናትካ ካባ እውን የግድዓካ ማለት እዩ። ከምዚ ናይ ጊንዳዕ። እወ። እስኪ እንታይ ኣሎ ትዝክሮ እስኪ? ንኣብነት ናይ ጊንዳዕ ኢልካ ዓንተወይ ጥቕስ ኣቢልካያ ነይርካ ናይ ውሕጅ። እስኪ እንታይ ኣሎ ትጠቕሶ ኣብዚ ምስ ባሕሪ ዝነበረ? ሕጂ እንታይ መስለካ ባሕሪ ካብቲ ደው ኢሎም፣ መስሓቕ ስለ ዘይኮነ እየ ዘይፀቕጠሉ እኮ። እወ፣ ሕጂ ንኣብነት ሕጂ ርእሲ ዓዲ፣ እዛ ርእሲ ዓዲ ተረተር ምሽ ኢለካ ግራት ኣውሊዕ ይበሃል። እዚ ዝደወለለይ እዚ ኣበይ ኣሎ መሲልካ? ኣብዚ ቶሮንቶ ዝበሃል ቦታ ናይ ካናዳ ኣሎ። ሰብ ክልቴና ኢና ማይ ወሪድና። ሕጂ ካብ ግራት ኣውሊዕ ሰብ ዝፈልጣ ፈልጣ እዩ እቲ ቦታ፣ ዘይፈልጦ ግን ኣይፈልጦን እዩ። ስምዒት ክቦ ኣይክእልን እዩ ማለት እየ። ካብኡ ንሩባ፣ ንሩባ ተኽሊ ትወርድ ናብዚ ንቁልቁል። ንሓውስ ምዕራብ ገጽካ ኢኻ ካብ ግራት ኣውሊዕ ትወርድ ንታሕቲ ማለት እዩ። ካብኣ ጀረካን ማይ መሊእካያ ብልበይ እየ ዝዛረበካ ዘለኹ ዮናስ። ጫፍ ምስ በጻሕካ ክረምቲ እንድሕር ኮይኑ ምሽ ማይ ዕፍዒፍታ ገብር እዩ። ሓንሳእ ሸተት ተይልካ እታ ጀረካን ተኺላ ንሩባ እያ። ሕጂ ወይ ከይተቐደት ክትወርድ ኣለዋ፣ ናይቲ ኣቑጽልቲ እንዳሃረማ ትኸይድ፣ ወይ ኣብ ፍርቂ ጠጠው ትብለልካ፣ ኣምላኽ እንድሕር ሓጊዝካ። ካብኡ ትመልሳ። ስጋዕ ከምዚ ሽግር ንሕልም ነርና ንክነግረካ። እልቢ ዘይብሉ ሽግር እዩ። ግን ንሽግር ሽግር ኩሉ ግዜ ኢልካ፣ ሽግር ኢልካ እንድሕር ትሰምዮ ኮይንካ፣ ስምዒት ኣይህብን። ትርዳእና? ብድሆታት ዝበሃል እሱ። እወ፣ እሱ እዩ እቲ ብድሆታት። ምኽንያቱ ቃልሲ ስለምንታይ ተባሂሉ? ቃልሲ ማለት እኮ ንሱ እዩ። ማይ ኣሎ፣ ተመን ኣሎ፣ በርቂ ኣሎ፣ ዓሶ ኣሎ፣ ውሕጅ ኣሎ፣ ሕማም ኣሎ። ሕማም እኳ ሳላ ህዝባዊ ግንባር ብቐደሙ በሊሕ እዩ። እግሪ እግርኻ እዩ ዝኸይድ። ብዓብዩ እሳተ ጎመራ ኢሎሞ እንድዮም። ነብሪ እንዲ። ረዲካ እግሪ እግርኻ እዩ ዝኸይድ። ከሎ ጌና መከላኸሊ ዓሶ ዝበካ ሰውራ ከሎ። ኣብ ከምዚ ሕጂ ትርእዮ ዘለኻ ኩሉ ሕክምናታት መሊኡ የለን። መስገን ኣምላኽ። እንታይ ዶ ናይ ክታበት ንኸፍል ኢና? ኣይንኸፍልን ኢና። እምበር ኩላ እኮ ኣፍ ኣፍሪቃ ምተጎምጸጸት ነይራ። ረቢ ግን ኣውጺእና ኣሎ። 11 12 ክታበት ከትብ ኣሎ እዚ መንግስቲ። ተረዲእካ? ክግለጽ ዘለዎ እኳ። ብግቡእ እዩ። ሓቂ እዩ። ምክንያቱ ኩሎም ደቅና ጥዑያት ይኾኑ ኣለዉ። ሎሚ ፖሊዮ ኣሎ ድዩ? የለን እኮ። ዓሶ ንባዕላ ገለገለ እያ ትቕልቀል ዘላ ኣብ ገለ ገለ ኣንጎሎታት ናይ ጋሽ ባርካ ገለ መለ እምበር ዳርጋ ከይዳ ጠፊኣ እኳ። ናይ ምክልኻል። እወ፣ እወ ሜላ። ሕጂ እንታይ መሲልካ? ቃልሲ ዝበሃል ኩሉ ግዜ ቃልሲ እኮ። ኩሉ ግዜ ቃልሲ። ብረት ጥራይ ሒዝካ ኣይኮነን። ኣይኮነን፣ ኣይኮነን፣ ከምኡ ዝበሃል የለን። እወ። ቃልሲ ቀጻሊ እዩ። ቀጻሊ እዩ። ደው ክብል ኢልካ ኣይትጸበዮ። ኣይብልኒ። ደው ተኢሉ እሞ ደው ኢልካ ኣለኻ ማለት እዩ ንስኻ። ኣይከውን። ኣነ ሕጂ ቀጻሊ እነብር ኣለኹ፣ እቃለስ ኣለኹ እኮ። እወ። ነገርካ ከም ወዲ ከረንሲ ቀጻሊ ኣድሓኖም ወልደሚካኤል ሃይለ ኣብየት ወላ ብእንዳላምባ። እወ። እቃለስ ኣለኹ፣ ይኸይድ ኣብየት ጥራሕ። ምኽንያቱ ስለምንታይ ነዚ ሰበይትኻ ትሓልየላ ኢልካ ምሽ በቀዳማይ? እወ። ስለምንታይ ይሓልየላ? ተረዲእካ ኣሎ? ክልተ ቃራና ኣለዋ። ክዳን ክትሰቕለን እንተኾይንካ ክልተ ቃራና እየን። እታ ሓንቲ ቃራና ኣብቲኣ ኣላ፣ እታ ሓንቲ ኣብዚኣ ኣላ። እታ ሓንቲ ቃራና እንድሕር ቦኽሪኻ፣ እተን ክዳን ይሕዛ ድየን? ኣይትሕዝን። እወ፣ እወ፣ እወ። እሞ ክልቲኡ ገቲሩ ክሕዘለይ ንዓ የቀባጥረላ ማለት። ተረዲኣትካ ኣላ? እምበር ኣብ ገሊኡ እኳ ተንድደኒ እያ። እወ። ዋዕ! እወ። ሕር ትብል ኢኻ። እወ። ግን ኣበይ ትበጽሒ? ማርሻ ዕሽግ ኢልኪ ትመጽእ እያ። ክልተ ስካላ ትወርድ ማለት እዩ። ተረዲእካ? ትድለ። እዚኣ እኮ ዓባይ ምኽሪ እያ እዛ ትብላ ዘለኻ። በብዝመጸልካ ንሂርካ ጉሂርካ ተምጽኦ ናብ ሕማቕ እኳ ክትወስዶ። ኣብ ሓዳር ኣሎ፣ ኣብ ምዕባይ ቆልዓ ኣሎ። ኣነ እዞም ደቀይ ክነግረካ፣ ሪኢኻዮም ምሽ? ሪኢኻዮም ምሽ ዮናስ ዓርከይ? ወላ ዓብዮም ከለዉ ክገይሽ እኳ እየ ዘይክእል። ደቂ 22፣ ደቂ 24 ባባ ኣሎ ድዩ ኢሎም ክዛረቡ ከለዉ ርእዮሞ ስጋዕ ክንደይ እቲ ፍቕሪ ኣትዩ ኣሎ ናብኦም። ኣነ ሕጉስ እየ። ንምንታይ? ዝኾነ እንድሕር ተሰዊኤ ብሕጂ ሰበይተይ ሻቑለት የብላን። መስመር ኣትሒዘላ ኣለኹ። ኣነ ኸዓ ዘሰክፍ ነገር የብለይ። ተረዲኣትካ ኣላ? ሓቂ። ኩርዔ ማለት እዩ። ሕጂ እቲ ቃልሲ ኣብ ገዛ ኣሎ፣ ኣብ መንገዲ ኣሎ፣ ኣብ ኣውቶቡስ ኣሎ። እወ። ቃልሲ ኩሉ ግዜ ቃልሲ እዩ። ንክትነብር ክትቃለስ ህይወት እዩ። ኣካል ህይወት እዩ። ቃልሲ ወሳኒ እዩ። ስለምንታይ ኣይትሕመቑ ንብሎም ኣለና? እዚ ኩሉ ሰሃራ፣ እዚ ኩሉ ባሕሪ፣ እዚ ኩሉ ገለ፣ መዓት ሽግር ሓሊፉ እኳ ሰብ። ተረዲእካ? ካባና ጀምር ማለት እዩ። ወላ ኣብዚ ኤርትራ ዘሎ እኮ ኣብ ቃልሲ እትዮሞ እዮም። ከም በዓል ወደይ ሕጂ ንኣብነት ንበሎ። መዓት ቤተሰብ፣ መዓት ጭንቀት፣ መዓት ገለ ኩሉ ሓሊፉ እዩ። እዚ ክዝክር ኣለዎ ሰብ። ዝሓለፍካዮ ቃልሲ ከዓ ክትፈልጦ ኣለካ። ናብ ምንታይ ዕላማ ተሰዲድካ ኣለካ ክትፈልጦ ኣለካ። እወ። ኣብኡ እውን ቃልሲ ኣሎ። ጀርመናውያን እኮ ካልኣይ ኲናት ዓለም እኮ ድኹዕ መሲላቶም እያ። እንታይ ስለ ዝኾኑ እዮም ኣብ ከምኡ ደረጃ ሕጂ በፂሖም ዘለዉ? ስለ ተቓለሱ። እወ። ተቓሊሶም ህንፃ ቃልሲ፣ ኣፍራዛ ቃልሲ፣ ባዴላ ቃልሲ። ትቃለስ? እቲ ምዕባለ ብኸምኡ እዩ ዝመጽእ። ላዝም። ናይ ግድ። እወ። ከይተቓለሱ ዘሸናዕብሉልና ኣለዉ። ንሕና ኸኣ ንቃለስ። ብሓቂ። ካልእ እንታይ ኣሎ ትዝክሮ? ንኣብነት ውሕጅ ጠቒስካ ነርካ ዓንተወይ። እወ። እስኪ ዘጋጠመካ ኣሎ ዶ ወይ ናይ ካልኦት ትፈልጦ እንታይ ኣሎ? ኣነ ብውሕጅ ገለ መለ ዳርጋ ሓደጋ ኣብ ቅድመይ ኣጋጢሙኒ ይፈልጥ እንድየ ዮናስ ዓርከይ። እወ። ከም ዘዕልሉኻ ገለ መለ ግን ሕጂ ንኣብነት ንሕና ድሕሪ መስመር ስለ ዝነበርና ተደጋጋሚ እዩ ዘጋጥመና። ይኸርፈካ እዩ ውሕጅ ኣጋጣሚ መሊኡ ይጸንሕ። ኣበይ እዩ መዓስ? ሕጂ ንኣብነት ኣበይ ክብለካ፣ እዚ ናይ ተኾምቢያ ሕጂ ከምኡ ኣጋጢሙና ነይሩ ሓንቲ ግዜ። እዚ ኖ፣ ኖ፣ ከባቢ መዓስ መስለካ እዚ? ወርሒ 7 ገለ ኣቢሉ እዩ፣ እቲ 89። ከምኡ ኣጋጢሙና ኣሎ። ኣብዛ ሩባ ናይ ዓዲ ቀሺ ዝበልኩኻ ከምኡ ዘጋጠመና ኣሎ። ግን እቲ ገድሊ ኩሉ እዩ ዝጥርንፍ። ፕሮፌሰር ኣብኡ ኣሎ፣ ቢቢሲ ኣንቢቡ፣ ቢቢሲ ሰሚዑ ዝትርጉመልካ፣ ርግእ ኢልካ ተሰሚዕካ፣ ገለ ህኡኻት ኣለና እንዲና ኣብቲ ቃልሲ ኸዓ። እወ። ኣብ መንጎ ንርብሽ። እወ። ገለ ትመል እንተ ቢቢሲ እኳ እዩ ዝነግረና ዘሎ ትብል። ኣምሓርኛ ዲሲ ሰሚዑ ዝነግር ኣሎ። እቲ ቃልሲ እኮ ብዙሕ እዩ ጠርኒፉ ነይሩ። ነዳቓይ ኣሎ፣ ሸቃላይ ኣሎ፣ ሓረስታይ ኣሎ፣ ኣውቲስታ ኣሎ፣ ጓሳ ኣሎ። ካብ ዋሽንግተን ዲሲ ዝተጋደሉ ኣለዉ። መሊኦም ነይሮም እኳ ካብ ደገ፣ ዳርጋ እዛ ኩላ ኣብዚ ሓላፍነት ዘላ ከማን ድሕሪ ርኢኻያ እኮ መብዛሕትኣ ካብኡ ተጋደለት እያ። እወ። ካብ ሩስያ እዛ ኩላ ዶክተራት ዘላ በዓል ሃይለ ራሻ። እወ። ረእዮም እንዶ። ሕጂ ኩሉ ስለ ዘሎ ኩሉ ብጥበብ እዩ ዝሕለፍ ናይ ሰውራ። ጥዑም እዩ በጃኻ ኢለካ። ሕጂ ድውሉለይ ምሽ ካብ ደገ ብልበ ይብለካ ኣለኹ ዮናስ። ኣነ ንባዕለይ ምስኦም ይደፋነቕ። ተረዲእካ ኣሎ? ግን እወ። ምድፍናቕ ኣይደልያን እየ። ምኽንያቱ ንዓይ ምስ ማህረምተይን ምስ ስንክልናይን ካልእ መንገዲ እያ ክትወስደኒ። ንኽስ ኣብላ ነታ ነብሰይ። ደሓን፣ ደሓን፣ ደሓን እየ ዝብሎም። ተረዲኣትካ ኣሎ? ምኽንያቱ ካልእ ከቢድ ተዘክሮ ክኸይድ ኣይደልን እየ። ምኽንያቱ ክሃስየኒ እዩ ንዓይ። ይሃስየካ እኳ። እወ፣ ብሓቂ። ወላ ብሕልሚ ዓሕ ኢለ እንድሕር ነዛ መንደቕ ሃሪመያ፣ እዚኣ ተይትስበር፣ ክሳራ ምጽእ ኣለኹ። እወ፣ ሕጂ ከምኡታት ከይመጸኒ ተጠንቂቐ እየ ዝኸዳ ንዓለም። ተጠንቂቐ። ጽቡቕ ኣካይዳ እዩ እዚ። እዚ እኮ ናይ ስነ ልቦና ክኢላታት እውን ዝመኽርዎ እዩ፣ እዚ ትብሎ ዘለኻ። ኣንብቡለይ ትብል ዶ? ንኣብነት ምስቲ ዘለካ ሕጂ ናይ ዓይኒ። እንታይ መደታት ጻሒፈ ክመጸኒ? መጽሓፍቲ ናብ ንጋዜጣ ክኸውን ይኽእል የንብቡልካ ዶ? ረድዮ እዩ፣ ረድዮ ፈቱ። ባዕለ ኣለሃኒ ረድዮ ኣለሃኒ ብትርኣሰይ። እወ፣ ረድዮ ኢኻ ትከታተል? እወ፣ ረድዮ። ረድዮ ኩሉ ነገር እኮ እዩ። ረድዮ እከታተል፣ እዚ ክስታይ ቋንቋ ኣምሓርኛ ስለ ዝመልኽ። እወ። ኣሎ ቻነላት መሊኡ እንዲ ኢሎም። ቲቪ ከኣ ኣሎ። ግበርለይ ይብላ ነዛ በዓልቲ ቤተይ። ተር ኢለን እየን ኣብኡ ተሰሪዐን ዘለዋ። እሱ እውን ሓደ ቁም ነገር እንድዩ፣ እቲ ዕለታዊ ዜና ትከታተል፣ ፍጻሜታት። እወ፣ እጥቀም ኣይጥቀምካ ፖለቲካ ገፋፍጥ እየ። ከቃንየኒ ዝኽእል። ናበይ ገጹ እዩ እቲ ቀርኒ ኣፍሪቃ ዝኸይድ ዘሎ? እወ። ይርእዮ። ዘዘው ዘዘው ከም ዘሎ ይዕዘብ ማለት እዩ። እወ። ዘዘው ዘዘው ስሎ ትርእዮ ኢኻ። ኣማራጺ እኮ እዩ እዚ። እወ። ግድን ኣይኮነን ጋዜጣ ወይ መጽሓፍ። ኣብኣ ረኽባ፣ እታ ጋዜጣ ኣብኣ ትረኽባ ኢኻ። ብሓቂ፣ ብሓቂ። ናይ ሱዳን ኩነታት፣ ናይ ደቡብ ሱዳን፣ ናይ ኢትዮጵያ፣ ኬንያ፣ ሶማልያ፣ ጅቡቲ። ኩሉ። ጅቡቲ እኳ ብኮሮና እዮም ዝጽውዑ ነይሮም፣ እምበር እንታይ መጸውዒ ኣለዎ? ይብሎም መጸውዒ። ብልበየ ናይ ስዑድያ፣ ኢማራት፣ ገለመለ፣ ኣሜሪካ፣ ገለመለ። ዘሎ እዚ ኩሉ እዚ ምንቅጥቃጥ መሬት ገለመለ፣ ወላ እዚ ናይ ብራዚል እቲ ፕረዚደንት ሓንቲ ይገብር ነይሩ ኮሮና ዶ ኢሉ ይነበረና። እወ፣ ኣብኡ ባዕሉ፣ ጠቓሊሉ ወዲእዎም። ናይ ታንዛንያ ድዩ? ናይ ታንዛንያ ነበረ። ብራዚል። ብራዚል እውን። ናይ ብራዚል ወላ ላምባ ኣኽሲእዎም ኣብኡ። ኩሎም ኣብኡ ክስር ኢልዎም ኣብኡ ዓዲ ብዓዳ። የለን ኢሉ። እወ፣ ሓንቲ ይገብር ነይሩ። ታንዛንያ እውን ከምኡ እዩ። ከምኡታት ትኾን። ሕጂ እሰምዖም እየ ብዙሓት ከምኡታት ገለ ብዜና ትከታተሎ ማለት እዩ። ዝበዝሕ ሕጂ ግን ቢዚ እየ ዘለኹ፣ ኣይትሓዘለይ ዮናስ ሓወይ፣ ጽቡቕ እየ ዘለኹ ሕጂ። እዋ። ሕጂ ምስ ኤርትራውያን ኢለካ፣ ምስ ኣሕዋት ገይረ ኢለካ። ዲያስፖራ ኢኻ። ዲያስፖራ። ወ። ዲያስፖራ። ወ። ወ። ሓንሳእ ምስ ፍርቂ ሰዓት ዋሽንግተን እጸንሕ፣ እወ። ወይ ካሊፎርኒያ እጸንሕ። እወ። ዳርቲኣ ባቡር ትህወኽ እያ ኣብ ገሊኡ። እወ፣ እወ። ጽዕን ኣቢላ ሚኒሶታ ትወስደኒ። ረዲኻ? ሕራይ፣ እወ። እዚኣ ፓስተ ቅርብ መሰለት ከይበላዕኩዋ እወ። ቺካጎ ኸይድ። ኣብ ቺካጎ ነዛ ሳእነይ ከይኣሰርኩዋ ኣትላንታ ወስደኒ። እወ። ሃንደበት ነፋሪት ትመጽእ። ጀርመን ይምለስ ሓውኻ። በቃ። ኬፍ። ጠበሽ። ከማይ። እወ። እጂ በዓል እዚ ኣየርላንድ፣ እዚኣ ዴንማርክ። ክትሽኩር ከኣ እታ ዴንማርክ ንእሽተይ እያ ኢሎማ እንዳ። እወ፣ እወ። ዴንማርክ ትበሃል፣ ሆላንድ ብባሕሪ ተኸበት እያ፣ ማይ ኣለዋ። እወ፣ ደስ ኩሉ ጽኒሐ እየ እኳ። ዓዲ እንግሊዝ ብቐደምና ንግጥሞ እንዲና። እወ፣ እወ። ሳላ በዓል ሩኒ ዳርጋ ከም ደንጎሎ ኢና ንርእዮ ንዓዲ እንግሊዝ። ኦኬ። እወ፣ ኩዕሶ ከመይ ነርካ? ኣዎ፣ ጽን እየ ዝብል፣ ጽን እየ ዝብል እምበር ኣይርእን። ቅድም እምበር፣ ቅድም። ሓንቲ ግዜ ኣጋጢሙኒ ነይሩ። ኣበይ? እዚ ናይ ሩኒ ዋንጫ ዓለም ዝነበረሉ። እወ። ሩኒ ብቀይሕ ዝወፀላ መዓስ ዓመተ ምህረት እያ ትራስ? እግራ። ሕጂ ደቂሰ ነይረ ከምዚ ኢለ እዚ ማእከላይ ወደይ ማንቸስተር እያ ጋንትኡ። እወ። ማራ እዩ ዕቡድ። እወ። ወላ ሕጂ ከምኡ እዩ። እወ። ሕጂ እቶም ደቀይ በበይኖም እዮም። እቲ ሓደ ማንቸስተር እዩ፣ እቲ ሓደ ቸልሲ፣ እወ። እቲ ሓደ እዚ ቀይሕ ሪቨርፑል እዩ። እወ። ኣና ምስኡ ሪቨርፑል ኮይነ። እወ። ኣዲኡ ኸኣ ማንቸስተር ኮይና ምስቲ መስኪን እንድዩ። እወ። ሩሕ የብሉን፣ ምስኡ ደጋፊት እያ። እወ። እብላ ኣብታ ኮበርታ ኮይነ። እወ። ሩኒ ብቀይሕ ወፂኡ። ኣብቲ እያ ፀወታ ዝነበረትላ ቅድሚ ክንደይ ዓመት እያ። እወ፣ እወ፣ እወ። ብቀይሕ ወፂኡ። ዓለም ዋንጫ እንድያ። እዚ ወደይ ኣይበክን። ዋ፣ ገንገን ወደይ፣ ከምኡ ኢልካ ኣይትብከ ኢላቶ እዚኣ ኣዲኡ ኸኣ። ወዲ ክንደይ ዓመት ነይሩ? ንእሽተይ እዩ ሽዑ። ሽዑ ወዲ ክንደይ ይኸውን ኣዚ? 9 10 ገጹ እዩ ልዒሉ። ከምኡ ንእሽተይ ነይሩ። ዋ፣ ስማዕ ኢለ፣ ኣብ ሩኒ በኺኻ ዝወዳእካያ ኣነ ምስ ሞትኩ መን ኣዴኻ ክበኽየለይ? ንኣቋርጾ። ኣቋርጾ እየ። ዋ፣ ኣበላሽና ነይሩ እያ። እወ። ኣላኒ ወዲ እውን እንተን በኽያ። እወ፣ ዝገርም እዋ፣ ፍቕሪ ኩዕሶ። ፍቕሪ ኩዕሶ ግና እዩ። ፊቕ ኢሉ። እወ፣ ሕጂ ብኸምኡ ንዓዲ እንግሊዝ እወ። ንግጥማ ኢና ማለት እየ። በል፣ ሕዚ ተሓዝካ። እወ። እወ፣ ማን ዩናይትድ። በል፣ ጥዕምቲ ላዛ ኣራንሺ። እወ፣ ብጣዕሚ። እንካ። እወ። ክብረት ይሃበልና። ስማዕ እስከ። ዋ፣ እሞ ጽንሕ ኢልካ። ቀደም ኣቦታትና ኢሎምኻ፣ ኣብ በዓል ዕላ በርዒድ፣ በዓል ዓላ ጋዴን፣ ነጣል በራንሺ መልስወን ነይሮም እበሃል። ከመይ? ዓስ ክትብል ብእምኒ ምሽ ትድርብየላ። እወ። ብዙሕ ኣራንሺ ስለ ዝነበሮም በቲ ኣራንሺ መልስወን። ነተን ኣጣል። ትበልዖ ድያ ሽዑ? ደርቢ መልስወን፣ መልስወን ነተን ኣጣል። ጭዋ ተብለላ። ብዙሕ ከም ዝነበረ እዩ ዝነግሩኻ። ሽሻይ ከም ዝነበረ እወ። መግለጺ። ተሰሚዑ ዘይፈልጥ ተምጽእ ኣለኻ። እወ፣ እወ፣ ጽቡቕ እዩ። ኣራንሺ እዮም ድርቢለን ነይሮም? ተበርከት እንድዮም ነይሮም። ተሰሚዑ ዘይፈልጥ እዩ። እንታይ? ስለምንታይ ፈላሊና ሕጂ? ጨው እግሮም ደብሉና ገሊኦም። እወ። ጨው እግሮም እኳ ብሉና እዮም እዞም ኣቦታትና ክዓርቁ ከለዉ። ጨው እግርና ኣብ ገሊኡ። እዋይ፣ ዝገርም። እዚ ቀደም ግን ጻዕራማት እዮም። በርከት ኣለዎ። ተረዲካ? ገረወኛ ክንደይ ድያ ትሽየጥ ነይራ? ነፍሲ ወከፍ ሰብ እስከ ሕተት። ገረወኛ። ገረወኛ ኣራንሺ ሲ ልዕሊ ቅርሺ ሓሊፋ ትፈልጥ? ኣብ ኤርትራ? ኣይትፈልጥን እያ እኮ። ማሸላ ሕጂ ንርእዮ፣ ሓሲሩ ኣሎ፣ ሓሲሩ ኣሎ። ኣራንሺ ሓሲሩ ኣሎ እኮ። ሕጂ እውን እኮ እዚ ኣራንሺ መሊኡ፣ ባናና መሊኡ። ካብትን ናብትን እንዳተሰጋገረ እዩ ዝኸብር ዘሎ እምበር፣ ቀጥታ ካብቲ ካብቲ ኣፍራይ ኣፍራይ ተዝኸውን፣ እዋ። ብልቢ እብለካ ኣለኹ፣ ካብ 2 ቅርሺ እምበይ ምሓለፈትን። ኣይትሓልፍን። ኣዎ። ወዲ ኸረን፣ ኣዚና ነመስግን። ኣብ ሓምሻይ ክፋል የራኽበና። ኩልኹም ሰዓብተይ ዕድመን ጥዕናን ሃብኩም። የቐንየለይ። ክብረት ይሃበልና። ኣሜን፣ ኣሜን። ኣብ ሓምሻይ ክፋል የራኽበና። ኣሜን። ሰላም። ቻው።